ሕራይ እምበኣር ክቡራት ተኸታተልትና፣ ካብዚ ቀጺልና ሜሪ መደብ ፍኖተ ህይወት ኢና ከነቕርበሎም መስለኒ። ቅድሚ ናብቲ መደብ ምሕላፍና ግን ብዛዕባ ናጽነት እስከ ቁሩብ ንዛረብ። ናጽነት እንድሕር ኢሎምናስ፣ ናጽነት ምስ ኮነ ማለት እዩ፣ ተጋደልትና ጀጋኑ ናብ ኣስመራ ክኣትዉ ከለዉ 1991 ማለት እዩ። እሲ ኣብዚ ከተማ ዝነበረ ሃዋሁ ሲ ኣዴታትና ብምሒር እቲ ታሕጓስ ጥራሕ እግረን ኣበባ እንዳነጸጋ ገለ ክቕበልዎም ከለዉ ገለ መለ ዋላ ኣይንፍለጦ ኣብቲ እዋን ኣይንሃሉ እምበር ክነግረና ከለዉ ወይ ኣብ ቲቪ ክንሪኦ ከለናስ ዳርጋ ኣብኡ ዘለና ኮይኑ እዩ ዝስምዓካ። እስከ ሓንቲ ሕቶ ክሓተኪ እየ ሎማዓንቲ። መዓልቲ ናጽነት እስከ ኣበይ ኔርኪ? ቁሩብ ተየዕልልና። 1991 ማለት ድዩ? እወ፣ 1991 ማለት። 1991፣ 24 ጉንበት ማለት እንድዩ። ኣብቲ ግዜ እቲ ኣይተሓሰብኩን ነይረ ከማን። ማለትሲ ኣይተወለድኩን ወላ ስድራይ እውን ኣይሓሰቡን። ግን ከምዚ ጀጋኑ ወይ ከዓ ተጋደልቲ ከም ዘዘንትውዎ ኣብቲ ግዜ እቲ ዝነበሩ ማለት እዩ፣ ኣብ ኲናት ነይርና ዝብሉ እውን ነይሮም እዮም። ምኽንያቱ ዓሰብ ድሕሪ ሰለስተ መዓልቲ ናይ እታ 24 ጉንበት ስለ ዝተተሓዘት ወይ ድማ ሓራ ስለ ዝወፀት ኣብቲ ግዜ እቲስ ኣይነበርናን፣ ኣብ ኲናት ኢና ነይርና ዝብሉ ተጋደልቲ ነይሮም እዮም። እቲ ብወገን ህዝቢ ድማኒ፣ ህዝቢ በቃ ዝገብሮ ጠፊእዎ ኣብ ቴሌቪዥን ክትሪኦ እንከለኻ ማለት እዩ። በቃ ፍሉይ ዓይነት ታሕጓስ እናዘለለ ካብ ገዝኡ መዓስ ወፂኡ ኣይፈልጥ፣ ንግሆ ምስ ወፀ ሙሉእ መዓልቲ ከተማታት እዚ ጎደናታትና ክኾልል እዩ ውዒሉ ማለት እዩ። ሕጂ ወላ ኣብቲ ግዜ ኣይወለድ ደኣ እምበር ከምዚ ገለ ትዝታ ዘለዎ ኮይኑ ይስምዐኒ፣ ኣነ ድሕሪት ተመለስኩ ኮይኑ ይስምዐኒ ማለት እዩ። ኣብቲ ግዜ እቲ ኔርኪ ዶ ንስኺ? ዋላ ኣነ ኣይነበርኩን ሜሪ፣ ብዝኾነ ግን እታ ሕቶይ መሊስክለይ ኣለኺ፣ የቐንየለይ። ሕራይ እምበኣር ክቡራት ተኸታተልትና፣ ካብዚ ቀጺልና መደብ ፍኖተ ህይወት ኢና ቀሪብናልኩም ዘለና። ንሎሚ ድማ መደብ ፍኖተ ህይወት ብዛዕባ እቶም ጀጋኑ ተጋደልትና ኣብቲ እዋን እቲ ብዛዕባ ኣመጋግባኦም ናቶም ዝድህስስ ትሕዝቶ ኢና ቀሪብናልኩም ዘለና። ሰናይ ምክትታል። ኣብ ዝሓለፈ ን30 ዓመት ዝተኻየደ ቃልሲ ኣንጻር ጸላኢ ጥራይ ኣይነበረን። ኩነታት ከም ዝሃለወ ይሃሉ፣ ምስ ባህሪ ምልምማድን ምውህሃድን፣ ንኸባቢኻ ምቕባል፣ ንነብስኻ ክረዓም ኣብ ዝተደልየ ኩነት ሓሳብ ከተለማምዳ ኣእምራዊ ቃልሲ ምክያድ፣ ዝተፈላለዩ መልክዓት ምንባር ዘይንቡር እናሓዙ ከለዉ ኣገልገልቲ ክሳብ ዝኾኑ ንኽትቅበሎም ምቅላስ፣ ንዘይግመት ክኸውን ይኽእል እዩ እናበልካ ንሓዱሽ ሓሳብ ኣብ መንፈስካ እምነት፣ ዓያዪ ሓይሊ፣ ንቕድሚት ዝደፍእ ስምዒት ተስርጽ እሞ ሓደ ነገር ክብዳህ ምስ ረኣኻ ተስፋ ትሰንቕ። ዝከኣል ዘይመስል ከም ዝከኣል፣ ዝስገር ዘይመስል ከም ዝጠሓስ ካብ ተግባር ትመሃሮ። ሽዑ ነብሲ ተስፋ ትረክብ፣ ንቕድሚት ትግስግስ። ዕላማኻ ኣንፈት ትረኽበሉ። ተልእኾኻ ካብ መዓልቲ ናብ መዓልቲ እናተሳለጠ ይኸይድ እሞ፣ ሕልምታትካ ቅን ኢሎም ከም ዝገሃዱ ሙሉእ እምነት ተሕድር። መጀመርያ ናብ ሰውራ ክትስለፍ ከለኻ፣ ገለ ነገር ዝሕደሰካን ዘገርመካን ክህሉ ይኽእል እዩ። ኣብ ጉዳይ ኣመጋግባ፣ ኣብ ህይወት ፈቲንካዮ ዘይትፈልጥ ከጋጥመካ እውን ንቡር እዩ። እስከ ብኸመይ ትቕበሎን ትገጥሞን? ኣመጋግብኦም እቲ ገለመለ ኣይትግደሰሉን ኢኻ። ብዛዕባ እንታይ እዩ፣ ከመይ እዮም ክምግቡኻ፣ ከመይ ዕርቃን ኣሎ ብሉኻ፣ ሞት ኣሎ። ሕጂ ዕርቃን፣ ሞት፣ ጥሜት፣ ጾምካ ምኻድ ዝበሃል፣ ነዚኤንሲ ክትጻወረን ትኽእል ዲኻ? እዚ ሕጂ ብክልሰ ሓሳብ ኣቐዲምና ፈሊጥናዮ ዝጸናሕና እዩ። ምስቲ ሓድሽ ምዃንካ ዘፈንፍነካ ነገር እንታይ እዩ? ኣብቲ ተፈትፊቱ ዝመጽእ ቅጫ፣ ኣብ እዚ ናይ ቦምባ ሞርታራት ሳናዱቕ እዩ ተዓሺጉ ዝመጽእ። ሕጂ ኣብዚ ተዓሺጉ ክመጽእ ከሎ ንጣር ድንሽ ኣለዎ ኣብኡ። ንጣር ንጣር ድንሽ ኣለዎ። እቲ ካልእ ማይ እዩ፣ ግን እንጌራ ብዙሕ እዩ ዝመጽኣካ። ክመጽእ ከሎ ሕጂ ዳርጋ ፍርቂ ናይቲ እንጌራ ሃመማ ኣለዎ ኣብኡ። ሕጂ ሃመማ እንዳኣለኻዮ ኢኻ ትኸይድ። ምኽንያቱ ነቲ ክንድኡ ዝኣክል ፊስቶ ኣብ ሓደ እየን ዝሰርሕኦ፣ ድሓር ክፍትፈት ከሎ ክስታይ የብሉን፣ ፅፈት የለን፣ ተፈትፊቱ ገለ ኣብ ኣድጊ ተፃዒኑ እዩ ዝመፅኣካ። ሕጂ ክትበልዕ ከለኻ ጥራሕ ሓመማ ድኾን ሓዊሰ ኸውን ገለ ኢልካ ኢኻ ታሽሙ ትገብር። እዚ ሕጂ ኢሪቴት ትገብረካ ምስቲ ሓድሽ ምዃንካ። እቶም ገዳይም ኣብኡ ዝፀንዑ ግን ኣጆ እዚ ደኣ እንታይ መቃምምቲ እዚ መረቕ እዩ ገለ መለ ከምኡ እንዳበልካ መቸም ትለምዶ ዋላ እቲ ሃመማ ምልማድ ትበልዖ እቲ ምብላዕሲ ትለምዶ። መብዛሕትኡ ብፍላይ ናብ ገጠር ገፁ ዝኸይድ ሰብ፣ ናብ ሓውሲ ከተማ ዝኸይድ ሰብ፣ ዝዛወር ሰብ እንተኾይኑ፣ ካብተን ክልተ ውድባት ምስ ገሊአን ርክብ ኣለዎ። ምስአን ርክብ ስለ ዘለዎ ከዓ ነቲ መግቦም ኣይሕድሰካን እዩ። ክስንክታ፣ ክስንክቱ፣ ክፍትፍቱ፣ ክፍትፍታ ትርኢ ኢኻ። ስለዚ ልክዕ እስኻ ልዕሊ እቲ ናትካ መግቢ ጥዑይ ከማን ነቲ ናቶም ተፍቅር፣ ከምዚ ጅግና ዝኾንካ መስለካ። ምስኦም ምብላዕሲ ከምዚ ፅቡቕ ገለ ነገር ጌርካ ትወስዶ። ከምኡ ስለ ዝኾነ ካብ ኣብ ገዛኻ ክትበልዕ ኣብኡ ምስኦም ክትበልዕ፣ ካብ ገዛኻ ክትውዕል ምስኦም ክትውዕል ትመርፅ፣ ክሳብቲ ዕድመ ናይ ምውፃእ ዝኣክል ማለት እዩ። መግቢ ኣብ ዘይህልወካ ግዜ ኣብ ገለ ዓድታት ዘለውኦ ከባቢ ምስ ትህሉ፣ እቲ ኣማራጺ ጸገምካ ንህዝቢ ነጊርካ ካብ ህዝቢ መግቢ ምጽባይ እዩ። ይኹን እምበር ህዝቢ እውን ንምሙልእኻ ዝኣክል ክረኽበልካ ኣይክእልን። ንስኻ እውን ልዕሊ ዓቕሙ ክበካ ኣይትጽበን። እቲ ኣማራጺ ነተን ዝርካበን ተኻፊልካ ምብላዕ ጥራይ እዩ። ሕጂ ተመሊስና ክንሪኦ ከለና ኣብዚ፣ ሰብ ንክኣምኖ እውን የሸግረካ እዩ እቲ ዝዝረበሉ። ብሓቂ እውን ነቲ ሰብ እውን ንሕና ክነርድኦ፣ "መዓት ጥሜት ነይሩ ገለ" ኢኻ ትብል። ግን ኣነ ሓደ ብሓደ ክነግረካ እንድሕር ደሊኻ፣ መጀመርያ ምስ ኣዝለቕና ኣነ ኣብ ድሕሪ መስመር ኢና ተሪፍና። ኣነ ብሃንደሳ ተመዲበ ማለት እዩ። ኣብዚ ክንተርፍ ከለና ናህካ መግቢ ዝበሃል ነገር የለን። መግቢ ካብ ህዝቢ ኢኻ ትእዝዝ። ኳደረ ኢኻ፣ ዓዲ ዓዲ ኢና ንኸይድ። ንመግቢ ኢልካ 8 ሰዓት ኬድካ ኣብ ሓንቲ ዓዲ ተኣሽሙ ትኸውን። ምስ ብዝሓ ዓቕምኻ፣ እዛ ዓዲ እዚኣስ ውሒዳ፣ እሞ እንድሕር ውሒዳሲ፣ ሓንቲ ጋንታ ኣብዚ፣ ሓንቲ ጋንታ ኣብቲ፣ ሓንቲ ጋንታ ኣብቲ ነናጥረን። ምእንቲ ክኣኽለካ ነታ ትብላዕ፣ እተን ዓድታት ክከፋፈላኻ ማለት። ምእንቲ ንሓንቲ ዓዲ ድብን መሰበልካያስ፣ ንገዛእ ርእሶም ድብላዕ ዘይብሎም እዮም ንዓኻ ክህቡኻ። ኣነ ዝከረኒ ኣብዚ እቲ 78 መጀመርያ ምስ ኣዝለቕና፣ ኣብዚ ከበሳ ኢና ነርና። ሕጂ ኣብ ሓደ ዓዲ ኬድካ ትእዝዝ እሞ፣ መጀመርያ ቁርሲ ገለ ክትሓስብ የብልካን። እዚ ቁርሲ ገለ ድበሃል፣ ኣሎ ድዩ ቁርሲ ድበሃል? ዋላ እታ ሽማ እውን ኣይተድምፃን ኢኻ። ከምኡ ዝበሃል ኣይትሓስብን ኢኻ። ምሳሕ ሰዓት ክንደይ ይመጻካ ኮን? ኣንታ እዞም ዓድስ ቅልጥፍ ኢሎም ደኾን ይኾኑ፣ ይህልዎም ደኾን ይኾን ገለ? ስጋብ ሰዓት 2 ገለ ትጽበ እሞ፣ እዚአን ከኣ መጋባይ ድበሃል ኣሎ። እዚ መጋባይ ሕጂ ነተን ደድመጻ ቅጫ ካብቶም ህዝቢ ዝእክብ ማለት እዩ። ካሊእ የብሉን ስራሕ። ጸብሒ ካብቲ ህዝቢ እያ፣ እተን እንጌራ ከኣ ካብኣ። ሕጂ ነዚአን ዝኾነ ነገር ክትገብረን ኣይትኽእልን ኢኻ። ንኣብነት ንሕናስ መስርዕናስ 20 ሰብ ዝነበረትሉ ግዜ ነይሩ። ነዞም 20 ሰብሲ ክልተ ቅጫ ገለ መጻኻ። ከክንዲ ምንታይ ኣጉባዝዮም ክነግረካ ኣይክእልን ኢኻ እዚ፣ እቲ መስርዕ። እዘን ክልተ ቅጫ ሕጂ እንታይ ኢኻ ክትገብረን እሞ? በቃ ቁርስ ቁርስ ኣቢሎም እተን ጸብሒ ከኣ ሓንቲ ኣብታ ሕንኳ ካብቲ ክስታይ ገለ መለ እየን ዝመጻኻ። ርኢ መሰበልካዮ፣ እቲ ጠሚኻዮ ዝነበርካ በቃ እተን ትሕዝቶ ምስ ረኣኻየንሲ በቃ ይዕጾ። ከብድኻ ኣይኮነን ድዕጾ ዘሎ፣ ርእስኻ እዩ። ኣብ ርእስናሲ ነቲ ጥሜት፣ ነቲ ዘይምህላው ከም ዘሎ ነገር ጥራሕ እዘን ክልተ እግሪ እንድሕር ከንቀሳቐሳ ድኽእል ወዲ ሰብ ከኣ ክስታይ ብመግቢ ኣይመውትን እዩ። እምበር ድመውቶ ድኸውን ዳርጋ ኣይምተመለስናን ኢኻ ትብል። ሕጂ ነዚኣ ከክንዲ እዚኣ ትውሃብ። ካብኣ ሰብ ቆሪሱ ከምዚ ክትፍትፍት ተኾይንካ እውን ሰብ ክፍትፍት ከሎ ናብ ኣፉ ካብኣ ከየእቱ እንዳተጠንቀቅካ። እታ ወዲ ገለ እዩ። ተሓላለዩ። ካብዚኣ ክትፍትፍት ከለኻስ ሓንቲ ከምዚኣ ክትገብር ኣይትኽእልን ኢኻ። ኩለን ኣብኣ ክፍትፈታ ኣለወን። ኩላህካ ከኣ ኣብኣ ኢድካ ተእቱ። ሕጂ ብዚ ቁሩብ ትርንዕ ድብለካ ገለ ሰብ ህሉ ኸውን። እንድሕር ኣግዝፍ ቢሉ ሒዙ ሕጂ ካብታ እስኻ ትበልዓስ ከምዚኣ እንዳልካ ኢኻ ደድሕሪኡ ትኸይድ። ኣንታ ከእትዋ ድዩ ኩላ ገለ ትብል። ኣብ ሜዳ እታ ተዘካሪትን ግንንትን መግቢ ቦጅቦጅ ተባሂላ እያ ትጽዋዕ። እዛ ቦጅቦጅ ትበሃል መጸውዕ መግቢ ካብ ምንታይ እያ ትዳሎ? ብኸመይ እያ ትስራሕ? ንምንታይ ከ ትቡጅቦጅ? ቦጅቦጅ ንብላ ንሕና ግን ፍልይቲ እያ። ንኹሉ ፍትፉት ኣይኮንናን ቦጅቦጅ ንብሎ። ፍትፍት ንብሎ ኢና፣ ጫ ንብሎ፣ ገለ ንብሎ ኩሉ። ቦጅቦጅ ትበሃል ግን ንሕና ነቦጅብጃ ክንብል እንተ ደኣ ኮይንና ንኣብነት እታ ፍትፍት ትመጸካ። እዛ ፍትፍት እዚኣ ከምዛ ዓንተበይ ወዲ ብርጅዋ ዝበሎ ኣይትብላዕ ኣይትስላዕ ትኾነካ። ዋላ እቲ እኽሊ ትሃሉ ወይ ዘይበሰለት ትኾነካ ወይ እቲ እኽሊ ዕር ይብለካ፣ መማቕርቲ የብላን፣ ሽጉርቲ ይብላን፣ ዘይቲ ይብላን፣ ገለ ይብላን፣ ማይ ውዑይ ብማይ ውዑይ ተርኪሳ ትመጸካ እሞ ጠሚትካ ምጽጋባ ትስእን። ከይትበልዓ ኸኣ ተኣብየካ። መጨረሻ ነቦጅቡጃ ደታ ትብል። መቦጅቦጂ ኸ እንታይ እዩ? ኣብ ገለ ኣጋጣሚታት ዓደስ ትረክብ ትኸውን። ውሕድ ዝበለ ሱቕ ኢሉ ሓውሲ ማይ ክውን ኢሉ። ኣብቲ ዝበዝሕ እዋን ግን መቦጅቦጂት እውን ማይ እያ፣ ማይን ጨውን እያ ክትከውን። ስለዚ ነታ ፍትፍት ዝመጸትካ ኣክንዲ ዓጻም ኣብያትካ ምሽ ምብላዕ ማይ ተእትወላ፣ ትቡጅቡጅ። ሕጂ እዚኣ ሕጂ ኩልኻ ኣይኮንካን ትገብራ። ገለ ሕጂ ዘይፈትዉ ኣለዉ። ንኣብነት ከምዚ ግብር ኢሎም ከብሉ ባህ ዘይብሎም ኣለዉ። ግደፉና ኢኻ ከማ ኢላ ከላ ንብላዕ እብሉኻ። እሞ ተፈለ፣ ተፈለ ትበሃል። ገሌኻ በቲ ትፍለ፣ እቶም ብሓንሳብ ዓጻም፣ እቶም ቦጀቡጅ። ሽዑ ፊት ፊት ኢኻ። እዚ ቦጅቦጅ ትብሎ ሕጂ ማይ መሰእተኻሉ ይኸይድ እሞ ከም ምውራዱ ተውርዶ። ኣዳኽል የንፋዕ ማለት እዩ። ከምዚ ዝኣተወስ ይጠቅም እዩ ዓይነት። ምስ ግብር ቢልካ ትብሎ ኩልኻ ኣብኡ፣ ኢድካ ኣብኡ ምለስ፣ እቲ ትመልሶ፣ እቲ ትበልዖ ኣብኡ ምለስ። ኣይትፈናፈን ኢኻ ዋላ ሓንቲ። ፊት፣ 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 ፊት ትብላ ሕጂ ከምዚ ጌርካ። ገዓት ንርእሳ፣ ንገዛእ ርእሳ ገዓት፣ ገዓት፣ ገዓት ከም ገዓት ትመጽእ እሞ፣ እዛ ገዓት እዚኣ ዝኾነ ጸብሒ እንተረኺብካላ ከምዚ ፍትፍት፣ ፍትፍት፣ ፍትፍት ኣቢልካ ትብላ። ስለዚ እታ ብቋንቋ ናትናስ እታ ቦጅቦጅሲ እዚኣ እያ ማለት እዩ። ኣብ ገድሊ ቦጅቦጅ እቲ ተመራጺ መግቢ እዩ። ተመራጺ ዝገብሮ ክፉእካ ኣይትጽላእ፣ ካብኡ ዝገድድ ከይመጸካ ስለ ዝኾነ እምበር ጥዒሙን ጸቢቑን ኣይኮነን። ነዚ ትስእነሉ ግዜ እውን ኣሎ። ኣብ ግዜ ኲናት ቀዋሚ ምግብና ስለ ዘይብልካ ኣብ ካልእ ምብልሓት ትኣቱ። ምናልባት ሓርጭ ናይ ምምላእ ዕድላት እንተተረኺቡ ቅጫ ይኹን እንጌራ ክትስንክት ስለ ዘይከኣል ናብ ቅልልን ቅልጥፍን ዝበለ ካልእ ሜላ ኢኻ ትኣቱ። ገዓት ኣላ። እዛ ገዓት እዚኣ እታ ዝቐልጠፈት እያ። ድስቲ ኣላትካ፣ ድስቲ ስኽትት ኣቢልካ፣ ዕንጨይቲ ኣለካ ኣብኡ፣ እጉድ እጉድ ኣቢልካ፣ ዋላ እናተዋጋእካ ክትገብራ ትኽእል ኢኻ። ምናልባት ነፈርቲ ገለ መለ ገለ ጸገማት ከይኮናኻ እንተዘይኮይኑ፣ ዋላ እናተዋጋእካ፣ እዚ ግዜያዊ ዕረፍቲ ምሽ ኣለካ፣ ጽግዕ ኢልካ ኣብ በዓቲ፣ ነዛ ድስትኻ ሰለስተ እምኒ ግብር ኢልካ ስኽትት ተብላ። ኣታ ቀልጥፉ እታ ገዓት ግበርዋ ትበሃል ሕጂ። ብምንታይ ክንበልዓ ዝብሉኻ ኣለዉ በቲ ኮይኖም። ደሓን ደሓን፣ ገረብ ብሓኽላ ንገብራ። ከመይ እያ እታ ገረብ ብሓኽላ? እዛ ገዓት እዚኣ ትገዓት። ተጋዒታ ንሳ ክትወርድ ከላ ማይ ከኣ ስኽተት ካልእ። ካብተን ሓርጭካ ቁሩብ ኣትርፍ ትብሎ። ነታ ማይ ጨው ትገብረላ። ሓርጭ ጌርካ ከኣ ስብቆ ትገብር። ቅጥን ዝበለ ስብቆ። ቅጥን ዝበለ ስብቆ ሽዑ እታ ገዓት ቅርብ ምስ በለት ኣብ ሰለስተ ዲኻ ኣብ ክልተ እምኒ ዲኻ ዋላ ኣብ መብልዒ ዲኻ ግብር መስ ኣበልካያ ኣኽብብ ኣኽብብ ቢልካ ነዛ ኣፋ ግልህ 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 ተብሎ። ወይ ራሕባ ተለካ ኣብ ራሕባ ትገብራ። ሃ ጸብሒ ትብሎ ሕጂ። ሃ ጸብሒ እንታይ እያ? ገረብ ብሓኽላ እታ ስብቆ እያ። ሽዑ ኣብኡ ትዛረብ። ጣዕ ኣቢል መሰብሰሰልካ ወስኸልና ነታ። እታ ወስኸልና ቁሩብ እያ ገዛ ኮንካ እታ ጸብሒ ብምንታይ ደኣ ክንበልዖ? ጸብሒ እኮ ኣይኮነትን። እቲኣ ሓፋስ ርግኦ እያ። እባ ሓፋስ ገዓት እያ። እቲኣ ኸኣ ቀጣን ገዓት እያ። ገረብ ብሓኽላ። ተጋዳላይ መግቢ ምህላውን ዘይምህላውን ንዕኡ ዓቢ ሕቶ ኣይኮነን። ግን ከኣ ይሕመቕ ይውሓድ ከይተመገብካ ክትከይድ ዘይንቡር እዩ። እንተ ዘይተመጊብካ እውን ዓቢ ስራሕ ከተሰላስል ኣይትኽእልን። ኩሉ ወዮ እዩ ዝኾነካ። ንሰዓታት ይኹን ንመዓልታት ብዘይ ምግብን ማይን ትቕጽል። ህይወትካ ክትሓልፍ እናደለየት ክሳብ ዘለኻ ትነክስ። ብስነ ምግባርን ጽንዓትን ዝተሃንጸ ኣእምሮ ንኹሉ ከም ዝከኣል ይገብር። ንሕና ዝኾነ ነገር ጽቡቕ ነገር ንዓና ክጠቕመና ዝኽእል ብኢደ ዋኒንካ ሓንቲ ኣላ ደሓር ከዕልለኩም እየ። ተንከስ ኣይትብልን ኢኻ ዋላ ክትመውት ደሊኻ። ምኽንያቱ ኣባና እቲ ዝለዓለ ከስርሓናን ከኺደናን ዝኽእል ዲሲፕሊን ነይሩና። ሕጂ እዚ ትብሎ ዘለኻ እታ መግቢ ንሳ እያ፣ ወዲ ዓከር እያ። ወዲ ዓከር ሕጂ ብዘይካ እዚ ስቕ ኢልካ ኣብ ዓመት ክልተ ዓመት ውድብካ ተምጽኣልካ ሓንቲ ጤል ክልተ ጤል ሓደ ብዕራይ ክልተ ብዕራይ ገዲፍካ ስጋ ዝበሃል ከም ሕሩም ገዲፍካ ኢኻ። የለን። ኣብ ዓለም ከም ዘሎ እውን ኣብ ምጥርጣር ኢኻ ትኣቱ። ጣይታ ፈልፈል ዝብል ኣብ ገዛኻ ዝገደፍካዮ ገለ ንሓደ ሰብ እንተ ደኣ ከተጎምጅዎ ወይ ከኣ ሃህ ክብል ደሊኻዮ ብዛዕባ እሱ ኢኻ ተዕልል ፈሊጥካ። ኣነ ሕጂ ከምኡ ገብር ነይረ። ስሱዕ ሰብ እንተርእየ ፈሊጠ ቅድም ከምዚ ኢለ እብል። ከምዚ ኢልና ዝግኒ ኣብ ጻሕሊ ምስ ተሰርሐት፣ ስጋ ምስ ኣተዋ፣ ጸለሎ ምስ መሰለት፣ ጣይታ ኣምጺእካ ምስ በልካ፣ ሕጂ ብፍላይ እቲ ሰብ ስስዕ ዝተጽንዐ እንዲ ካብ ኣሃድኻ ነዚ ኣፉ እናኸፈተ ንኻልእ ከኣ ሹት ትብለሉ፣ ረኣዩ፣ ረኣዩ። ጥፍጣፍ ጥራይ ክገብሮ እየ ገለ ትብል። ሓብል ሕጂ ተረዲእከን፣ ኣነ እኮ ኣይኮንኩን እቲ ዝግኒ፣ እንተ ዝህሉ እየ ዝብለካ ትብሎ ሽዑ መጨረሻ። ሕጂ እዚታት ረሲዕና ኢና። እዛ ትብላ ዘለኻ ንግሆ ከምዚ ወዲ ብርጅዋ ዝበሎ፣ እቲ ቁርሲ ኢልካ ኣይትሕሰቦ። እዚ ቁርሲ ገለመለ። ምሳሕ እታ ፍትፍት፣ ድራር እታ ፍትፍት። ነታ ፍትፍት ዝጸልአ ቅያር ዝደልየ ኸኣ ክንዲዚኣ ቅጫ ኣብ ኢዱ ማይን ጨውን ገይሩ በልዕ። እንታይ ትሕዝቶ ኣለዋ? እንደ ቁሩብ ካርቦሃይድሬት ህልዋ ኸውን፣ ናይ ነገር እኽሊ። ነዛ ካርቦሃይድሬት እዚኣ ዘይትጠቅም ማንካ ድያ ክልተ ማንካ ካርቦሃይድሬት ዘለዋ በሊዕካ ትኸይድ። ከም ዝበልካዮ ሽጉርቲ ይብላን። ዘይቲ ኣብ ፍርቂ ወርሒ ከማን በጺሑ ይፈልጥን እዩ እሞ ብዓቐን ብመኽደንጃሉ እናገበርካ ኢኻ ተንጥበላ። ዓደስ እቲ ነገር ኣዚና ከይነጋንኖ፣ ምናልባት ኣብቲ ቀዋሚ መድረኽ ሰለስተ ኮዝ ክልተ ኮዝ ንመስርዕ ወሃበካ ክኸውን ን28 ን20 ን25 ሰብ እዚአን እውን ኣጥፊእናየን ንኺድ ትብል ተጥፍአን። ሽኮር ክልተ ኮዝ ወሃባኻ፣ ክልተ ኮዝ ከኣ ኮዝ ሓኪም ይወስዳ ንሕሙማት ኢሉ፣ እታ ኮዝ ከኣ ተርከብ ትብላ ሓንቲ ንግሆ ህህ ተብላ ትውድእ። ድሕሪ ስቤዛ ኣይትሓትትን ኢኻ፣ ዝበካ እውን የለን፣ የለን ከኣ እቲ ስቤዛ ብቐንዱ። እዚኣ እያ እታ ትመጸካ። ወርሒ ምሉእ ወይ 28 ወይ 25 መዓልቲ በዘን ቅጫ ድስትኻ ትስኽትት፣ ማይ ትፈልሕ፣ ጸብሒ ፈሊሓ ኢኻ ትብላ። ጸብሒ ትፈልሕ፣ ጨው ተእትወላ። ዘይቲ የለን፣ ዓደስ የለን። እታ ፍትፍት ኣብኣ ኣይኮንካን ተእትዋ። ኣብ ጀሪካን፣ ቁራጭ ጀሪካን፣ ነታ ፍትፍት ከኣ ከምዛ ወዲ ብርጅዋ ዝብላ ዝጸንሐ፣ ብዓቐን እናፋጸኻ ፍትፍት ትበሃል፣ ማለት ከይትኹልስ፣ ምስቲ ዘሎ ጥሜት እሞ ገሊኦም ከይህሰዩኻ፣ ፍትፍት ኣቢልካ ጨው እታ ክስታይ እእትው ቢልካ ትኸድና። ፉኽ ትብል ሕጂ ነቲ ማይ ነቲ ድስቲ ምሉእ ትሰትዮ። ሰትያ ሽዑ ይብርክተልካ ትበልዕ። እዚኣ ንዓኻ ዝግኒ እያ፣ ካብሬቶ እያ፣ ዱለት እያ፣ ፓኒኖ እያ፣ ሃምበር ኩሉ እያ፣ ኩሉ እቲ ብዓለም ዝብላዕ እያ ንዓኻ እዚኣ። ሰባት ብሕጊ ባህሪ ኢና ንምእዘን። ንህይወትና ካብ ዓይነታት መግቢ ትደልዮ ዘበለ ከነማልኣላ ኣሎና። ገለ ነገር ምስ ነጉድለላ ኸኣ ሳዕቤኑ ብዝተፈላለዩ ሕማማት ንጥቃዕ። ኣብ ገድሊ ግን ካልእ ኣረዳድኣን ኣገባባትን እዩ ነይሩ። ንምዃኑ ኣብ መስርሕ ምንባር ኪኖ ሕግን ባህርን ምኻድ ብኸመይ እዩ ዝከኣል? እዛ ኤርትራ ኣብ ርእስኻ ኣላ። እዛ ተሰኪምካያ ዘለኻ ኣብ ኤርትራ ነዞም ኩሎም ጥሜት ንብሎም ዘለና፣ ነዚ ቦጅቦጅ ተብልዓካ፣ ነቲ ገለ ተብልዓካ፣ ተስተማቕሮ ባዕልኻ። ንኣብነት ብጾትና ስታይ ይብሉ ነይሮም መሰካ፣ ትርፋ ሓደ ግዜ እንታይ ይገብርዋ፣ ምሽ ክስታይ ኮነካ፣ ነቲ ምስ ፈታፈትዋ ገለመለ ምብላዕ ኣብየካ፣ እቲ ብውዑይ ምሽ ኣብ ዝሑል፣ ኣብ ዛሕሊ ክስታይ ይገብርዋ፣ ይጸጥሕዋ። ሕጂ ንግሆ እንታይ ትበሃል ሰካሳ፣ ርግኦ። ኣታ ሕጂ ተለሚዱ ነይሩ ብትድፋዕ። ካብቲ ርግኦ እስከ ኣምጽኣሎም ገለ ዋላ ጋይሽ ተመጺኦም። ተለሚዱ ሕጂ ርግኦ ደኣ ካበይ ኣምጺኦሞ ገለ እዩ ድብል እቲ ጋሻ። እንታይ እዩ ርግኦ ደኣ ካበይ እዮም ክመጹ? ደሓር ቅርብ መሰብ፣ ኣታ እዚ ድዩ ዝርግኦኹም ደኣ? እዋ፣ እንታይ ደኣ ደሊኻ? ሕጂ ክሳዕ ኣዝሒልካ ከምዚ ጌርካ ክትበልዖ ከለኻ፣ እንታይ ትጥብራ ኢኻ ዘለኻ ንነብስኻ? ናይ ብሓቂ ድብላዕ ገለ ኣይኮንካን ትበልዓላ ዘለኻ። ሕጂ ምናልባት እቲ ንሕና ንዛረበሉ ዘለና መድረኽ ካብቲ እቶም ቅድሜና ኣያታትና ዘጽንሕዎ ኣነባብራ እሶም እዮም። ሕጂ እሶምሲ እቲ ዝበዝሕ ግዜኦም ሓንቲ ሩዝ በሊዖም። ንሕና እቲ መግቢ እዩ ደኣ ሕንጃር ምንጃር ኮይንና እምበሪ ኣብ ኣፍና ዝኣቱ ነገር ኣይሰኣናን። እሶም ግን እኽሊ እዩ ዘይነበሮም። ሓንቲ ኩባያ ሩዝሲ ንመዓልቲ በሊዖም ዝኸዱሉ ግዜ ነይሩ። ኩባያ ሩዝ ከኣ ዝተሳእነሉ ግዜ ነይሩ ናቶም። ሕጂ እዞም ሰባት እዚኣቶም ከምዚ ኢሎም ዘጽንሕዎ፣ ንሕና ነዚ ዝብላዕ ከፊእና ኢልና ክንኣብዮ ኣይንኽእልን ኢና፣ ንነብስና ከኣኒ ብኡ ስለ ዘእመንናዮ፣ እዚ እዩ። ነቲ ክትረኽቦ ዘይትኽእል ከም ዘይትረኽቦ ምፍላጥ ጥራይ ዘይኮነ፣ ብዛዕባኡ ደጋጊምካ ምሕሳብ ንባዕሉ ጌጋ ምዃኑ ትንገር፣ ትምሃር፣ ትቕበሎን ትኣምኖን ከኣ። ሽዑ ንነብስኻ ብዛዕባ ቀንጠመንጢ ግን ከኣ ኣገደስቲ ነገራት ከም ዘይትግደስ ትገብራ እሞ፣ ነቲ ቀንድን ናይ ኩሉ ሰብ ትጽቢትን ዝኾነ ሓሳብ ብማዕረ ተሰላስል። ትጠሚ እናሃለኻ፣ ብጽምኢ እናለኸትካ፣ ብቑሪ እናተገረፍካ፣ እናደኸምካን ተሰዋእኻን፣ ብሓፈሻ እቲ ኣብ ህይወት ኣሎ ዝበሃል ሕማቕ ነገር እናፈተነካ ከሎ፣ ንኹሉ ከም ጽቡቕ ትወስዶ። ህይወት ከም ዝገበርካያ ድያ ዋላ ከም ዝገበረትካ ዝብል ሕቶ ብኸቢድ ፈተነ ኣብ ባይታ ተመስክሮ። ኣእምሮ ንመትከል፣ ዕላማ፣ ኣብ ሓደ ነገር ምብጻሕ ብዝብል ድልየታት እንተሃኒጽካያን ኣሚናን፣ ህይወት ዝበልካያ ክትኮነልካ ትኽእል እያ። ትጋደል ክሳብ ዘለኻ፣ ኣብ ቅድሜኻ ብዙሕ ነገር ይጽበየካ። ቁልቁል ወሪድካ ዓቐብ ክትድይብ፣ ናይ ሰዓታትን መዓልታትን ጉዕዞ፣ ብዓብዩ ድማ እቲ መሪር ኲናት። ነዚ ክትብድህ እንተኾይንካ፣ ኣእምራዊ ድልውነት ጥራይ ዘይኮነ፣ ኣካላዊ ድልዳለ እውን ከገድሰካ እዩ። ቀጻሊ ሓደን ተመሳሳልን ዓይነት መግቢ ክትምገብ ምኽኣል ኣማራጺ ምስኣን እኳ እንተኾነ፣ በቲ ሓደ ወገን ክትርእዮ እንከለኻ፣ ከምዛ ሓንቲ ስድራ ናይ ብዙሓት ድሌታት ኣብ ሓደ ንኽመዓራረ፣ ናይ ብዙሓት ዕማም ብሓደ ንኽሰላሰል ዘኽእል ሃናጺ ፍቕሪ እዩ። ምስ ሰብካ መዓት ዳርጋ ገዓት እናበልካ ሽግራትካ ብሓባር ክትፈትሕ ጥራይ ትቃለስ። ኣብ ገድሊ ብዙሕ ዘገርም ነገር እዩ ሓሊፉ። ብዓብዩ ኣንጻር ጸላኢኻ ዘግጥም ዓቢ ዕላማ እኳ እንተሃለወካ፣ ምናልባት ገለ ነገር ትስእን እሞ ካብ ጸላኢኻ ከም ትረኽቦ ትገብር። ካብ ጸላኢ ኣጽዋር ንኽትማርኽ ትቃለስ ኢኻ። በቲ ሓደ ድማ ዝብላዕ እንተስኢንካ እውን መግቢ ንምርካብ እተካይዶ ኲናት ኣሎ። በዚ ናይ ደብዓት እዩ፣ ጸላኢ ብግራት ገለ እዩ ዝመጽእ ነይሩ። ኣብዚ በዓል 1001 ገለ ዝበሃል ንበዓል 551 ገለ መለ ከባቢ ሒዝዎ ነይሩ። ሕጂ ብኡ ንላዕሊ ገጹ ክመጽእ ከሎ ንበዓል ደብዓት ገጹ፣ ንሕና እንዳተኸታተልናዮ ንላዕሊ ገጽና ንመጽእ ሓደ ጉጅለ። ሽዑ ግን ንሕና ንቕድሚት ኣቲና ስለ ዘለና ካብ ድሕሪት ክመጽኣና ኣይክእልን እዩ። ሕጂ ንሕና ንጸላኢ ገዲፍናዮ ከዓኒ ንድሕሪት ናብቶም ብጾትና ክንምለስ ኣይንኽእልን ኢና። ክንከታተሎ ኣለና። መግቢ ይነበረን። ምኽንያቱ ብሬድዮ ሓበሬታ እንዳሃብካ ኢኻ ትኸይድ ትምለስ። ነዚ ክንገብር ጋላ ሸውዓተ መዓልቲ ቢሉ ኮይኑ። ኣብዘን ሸውዓተ መዓልቲ ግን እንታይ ነይርና ዘይከሓዳ፣ እዚ ጣሕሸም ዝበሃል ነይሩ ኣብ ናይ ገርወኛ ቢስኮቲ፣ ከመን ሕጂ ክልተ ፍሬ ይወሃባኻ፣ ጸባ ከኣ ሓንቲ ኮዛ ኣላትካ። በዚአን ግን ከመይ ጌርካ ኢኻ እሞ ነቲ ጎቦታት ከኣ እዚ በዓል 1001 ዝብለካ ብራኸ ነጥቢ እየ ዝነግረካ ዘለኹ። ናብኡ ኢኻ ትወጽእ፣ ናብኡ ትወጽእ፣ ድሓር ንጸላኢ ብኡ ኮይንካ እንዳተኸታተልካ ተኣሽሙ ትገብር። ኣብ መወዳእታ ቅድሚኡ መዓልቲ ሒዞንኦ ስለ ዝነበራ ቅድሚኡ እቲ ግዜ እንታይ ጸኒሕና መስለካ? ጉስማጥ ናተን ኣብ ባኮታት እንድዩ። ሕጂ ማይ ጀቕጀቕ ዝበለ ነይሩ በቲ ናይ ደብዓት ታሕቲ ምስ ወረድካ። ኣብኡስ ከምዚ ማኪና ድያ ተሸኺላተን ኣደነው ነቲ ጉስማጥ ግን ሰለስተ ባኮ ክልተ ባኮ ኸውን ንመሕለፍ መርገጺ ገይሮንኦ ሓሊፈን። ሕጂ ንሕና ርእይ ተበልናኡ ጉስማጥ ረጊጾንኦ ከይደን። ክስታይ ኮይኑ ብኡ ክበኩዕ ደልዩ ግን ሓድሽ ተኣሽሙ ስለ ዝኾነ፣ ኣንቱም ሰባት፣ ቢንያም ቦጥ ዝበሃል ነይሩ ምሳና። ኣንቱም ሰባት፣ እዚ ሲ ደይ ንበልዖ። ምኽንያቱ ሓንቲ ይብለናን እዩ እዚ፣ ሽዑ ኣብኡ ናተን ከኣ ከምዚ ናይ ማርጋሪን ታኒካ ገለመለ ነይሩ ዝደርበዮ። እሞ ከመይ ጌርና ክንበልዖ ነዚ፣ ከመይ ጌርና ክንጉሕጦ? ሽዑ ካብቲ ድረገጾ ናይቲ እንታይ ኢኻ ትብሎ፣ ካብኡ ግሕጥ ግሕጥ ኣቢልና ኩሉ ምስ ኣውጻእናዮ ክበዝሕ ከኣ ኮይኑ እቲ ተኣሽሙ። ሽዑ በዚ፣ ኣብዚ ሬንኮት ጌርና ተኣሽሙ ጌርናዮ። ብድሕሪኡ ካብቲ ሬንኮት ክገዓት ኣለዎ። እታ ከምታ ዝበልናያ እዛ ቦጅቦጅ ክንብጅብጃ ኣለና እታ ተኣሽሙ። ምኽንያቱ ምእንቲ ክስታይ ከይከውን ተጋዒቱ። ሕጂ ክትሪኦ ከለኻ መቸም መምለሰካ እቲ ዋላ እቲ ሕብሩ ዋላ እቲ ገለ ስቕ ኢልካ ከም ገለ እዩ ዝመስል። ሽዑ ግን ናቱ ቁሩብ ንእሽተይ ጨው ኣለዎ ገለ መለ። በቃ በሊዕናዮ ንዑ። ትደልዮ ነገር ንኽትረክብ እቲ ልክዕ ጸዓት ከተህልኽ ከም ዘለካ ርትዓዊ ነገር እዩ። ናጽነት ንምርካብ ኣብ ሜዳ ዝተኻየደ ቃልሲ ዘርዚርካ ዝውዳእ ኣይኮነን። ብሰንኪ ጥሜትን ጽምእን ነብሰ ሃለዋታ ክሳብ ዝጠፍኣ ስንኻ ምንካስ ግን ካብቲ ልሙድ ጻዕሪ ዝተፈልየ ነገር እዩ። ኣብቲ ኣጋጣሚ ብኣካል ዝነበሩ ተጋደልቲ ብውሕዱ ዝኽሮም ከዕልሉ እንከለዉ፣ እቲ ደቀቕቲ ዝመስሉ ኣጋጣሚታት ከይተረፈ ዓቢን መሳጥን ዛንታ እዩ። ኣብ ገለ መጻብቦ ምስ ትኣቱ ወይ ድማ ካብ ናብ እናተጓዓዝካ ሽግራት እዩ ዘጋጥመካ። ጸገም ቅድሚ ሞትን መስዋእትን። እቲ ክሕለፍ ዝተባህለ ቦታ ጸላኢ ነቲ ተኣኻ ትብሎ ሰሚዕዎ ዓጽይዎ ስለ ዝጸንሐ ክንኣቱ ኣይከኣልናን። ግድነት ከኣኒ ናብ ውሑስ ቦታ ክንምለስ ኣለና። ክንምለስ ተኾይንና ሕጂ 36 ሰዓት መግቢ ዝበሃል ነገር የለን። ሕጂ ወዲ ሸቃ፣ ገብረሂወት ወዲ ሸቃ ዝበሃል ነይሩ፣ ኣብታ መስርዐይ ምሳይ እዩ። ሕጂ ኣነ ንዑ እየ ዝኣምኖ። ምኽንያቱ ክንዲ ምንታይ እዩ ዝኸውን እሱን ጉብዝንኡን ካልእ ነገር እዩ። ኣብ መወዳእታ ወዲ ቡርዥዋ ኢሉኒ፣ ወዲኤ ኣነ ብለን። ሰንቢደ ኣነ፣ ዋታ ኾንካ። በቃ ወዲኤ እግረይ ኩሉ ኣብዩ ምንቅስቓስ። ዋ። ሕጂ እሱ እንድሕር ከምኡ ኮይኑስ እቲኦም ካልኦት ደኣ እሞ እንታይ ክብሉ እዮም? እሞ ዕጥቅኻ ክቕበለካ? ኖ፣ ኖ፣ ዕጥቀይማ ዝኾነ ሰብ ኣይህብን። እሞ እንታይ ደኣ ክንገብር? ሕጂ ጽቡቕ ኣጋጣሚ ኮይኑ ኣእዱግ በዚ ወርዳ ዕፉንሲ ከምዚ ጠቢሶማ ገለ ጠቢሶም ዝበልዕዋስ በቲ ሓደ ወገና ደይወድእዋ በዚኣ ጫፋ ከዓ ነይርዋ። ሕጂ ኣነ ልዕል ቢለ እታ ኣድጊ ክትበልዓ ከምዚ ከም ዝተንፈፍዋ ነይረስ ነታ ኣድጊ ሕድግ ኣቢለ እንካ ወዲ ሸቃ እዚኣ ብላዕ ኢለ። ሕጂ ተኣምነኒ እንትኸውን ነተን ዕፉን ብልዕ ብልዕ ኣቢሉ ቁሩብ ማይ ስተ ገለ ኢለ ቀሪብና ኢና ናብቲ መውዓሊ ቦታ ክንኣቱ ኣጆኻ ልክዕ ንዕአን ብልዕ መሰበለ ወዲ ሓድሽ ህይወት ሓድሽ ህይወት ዘርእዩ ብድድ ኢሉ በቃ ከይድለይ። ሽዑ እቲ ዝባን ፋኑስ ዝበሃል ድሓርሱ ከማን ኣብ ባረንቱ ተሰዊኡ ወዲ ዋላ ዝብለካ ወዲ ሸጦ ሕጂ ድሕሪ ናፅነት ተሰዊኡ እዩ። እዚ ፋኑስ ዝብለካ ዲሃይድሬት ኮይኑ መቸም ሸዓ እታ መውዓሊ ቦታና ካብ ርብዒ ሰዓት ንላዕሊ ተኽይድ ነይራ እንተትኸውን ዋላ ሓንቲ ህይወት ኣይነበሮን ትወዲ። እቲ ሕጂ ዝበልካዮ እንድዩ ክሳዕ ክንደይ ደኣክል ንሓደጋ ዘቃልዕ ነገር መፅእ ነይሩ። ናብ ሞት ትበፅሓሉ ግዜ ኣሎ። መውት እዩ ሰብ። ሕጂ እቲ ደሞቶ እንታይ እዩ? እቲ ጥሜት ኣይኮነን ደሞቶ ዘሎ፣ እቲ ድኻም ኣሎ፣ እቲ ፅምኢ ኣሎ ምስኡ። እቲ ጥሜት እንድሕር ተወሲኽዎ ምስቲ ዝሓደርናዮ ናይ ባሩድ ናይ ተኹስን ገለመለን ተኣኻ ትብሎ እዚ ወዲ ዲሃይድሬት ኮይኑ ኣብኡ ምስ ኣተኻ ድሓር ዳርጋ ሰለስተ መዓልቲ ከማን ተኣሽሙ ምዃን ኣብዩ ትወዲ ናብ ንቡር ምምላስ ኣብዩ ነብሱ። ስለዚ ክሳዕ ከምዚ ዝኣመሰለ ተኣሽሙ ዘጋጥመና እውን ነይሩ እዩ። እዚ ዝብሎ ዘሎ ሲ ንሕና 79 ሓምሻይ ወራር ምዃኑ ኢና ኣቕፋ ነይርና። ጉዕዘና ንቕፅል። ሕጂ ክንኣቱ ኢና፣ ድሓር ክንኣቱ ኢና፣ ሕጂ ክንኣቱ ኢና፣ ድሓር ክንኣቱ ኢና ክንብል ምሸት ዝኣተና ኣብኡ ኣብ ጥቓ ጸላኢ ከባቢ ካብ ሰዓት 3 ናይ ለይቲ ዝተዳለና ክሳብ ሰዓት 1 ናይ ቀትሪ ማይ የለ ገለ የለ። ሽዑ ወዲ በላይ እቲ መራሒ መስርዕ ከምዚ ኢሉ ተሓብኡ ተባሂልና ነፈርቲ ብኡ ፍትሻ ነይረን። ከምዚ ኢሉ ገመል ከኣ ኣብዚ ልዕሌና በልዕ ዓም ዓጠቕ ዓጠቕ የብሎ ጻይቱ ኢልኒ። ከምዚ ከምዚ ክትብል ኣይትኽእልን ኢኻ። ደሪቕና ኢና። ሓር ከኣ ከይትንቀሳቐሱ ዕረ መንቂስና ኣብዚ ነብስና ኢና ጌርና ከይንረአ። ጻይቱ ኢልኒ ወይ ኣታ ቤት ነበር ጽሙማይ ኢልኒ። ኣታ እንታይ እማ ክንገብር? ገመል ምሽ ናይ ክልተ ቅነ ማይ ሒዙ ገለ ዶ ገለ እዮም ዝብሉ ከምኡ እዩ ዘረብኡ ወዲ በላይ። መራሒ ክፍሊ ሰራዊት ኣሎ ሕጂ ናይ መካናይዝ። ምሽ ክልተ ቅነ ዶ ገለ ዶ ሒዙ ኸይድ እዩ ዝብሉ ገለ ኢልኒ። ሕጂ እንታይ ማለት እዩ? ኣብ ከብዱ ህልዎ እዩ እሞ ዋላ ቀዲድናስ ከም ገለ ዶ ንረኽበሉ እቲ ማይ ማለት እዩ። ኣብቲ መወዳእታ ክልተ ቅነ ረኺብናዮ ንኸውን እሞ እንታይ ፈሊጥና ከኣ ኣብላ ኣነ ከኣ ከምዚ ኢለ ተረዲእካኒ። ኣብቲ መወዳእታ ክልተ ቅነ ኣብኡ ህሉ ከኣ እሱ ከኣ ወዲኡ ይኸውን ኣንታ ወደይ ስቕ በለና ገለ ንብሎ። ደሓር ልክዕ ከምዚኣ እናበልና ከለና ተበቀስ ይበሃል። ብግስ ኢልና 1 ኪሎ ሜትር ጽርይቲ እያ፣ ግን ሰዓት 1 እያ እታ ቀትሪ። እታ ናብ ነብስና ዝነበራ ረሃጽ በብዘለወን ውጽእ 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 ምስ ጸላኢ ገጢምና ንገድፍ። ጸላኢ ኣብ ሸዓ በጺሑ ይተርር፣ ማይ ይኸልኣና፣ ማይ ኣላ ኣብ መንጎና። ተታኹስና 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 ኣብዛ ዝብለካ እናተታኾስና ከለና ኣነ ብራሸ እዚኣ ኣላትኒ። ወዲ ወልዳይ ጠጠው ጠጠው ወጻኢቱ ሃብ ራሸኻ ኢልኒ። ምኽንያቱ በዓል ርሻን በዓል ለምለም ወልዱ በዓል ጓል ዕሻ በዓል ሃና ዝበሃላ ኣዋልድ ኣለዋና። እዘን ኣዋልድ እዚአን ክሳብ ዛ ዕለት እዚኣ ደሓን እየን ነይረን። ኣብዛ እዋን እዚኣ ግን ክከኣላ ደልየን። ንስኻ ኣይትሰትን ኢኻ። ይህቦ እታ ብራሾ ከምዚኣ ገይሩ ክፍት ኣቢሉ እዛ ዶርጃ ዝብላ ፀነ በታ መኽደኒት ጣዕ ኣቢሉ እንክብላ ኣብዛ ኣፋ እንኪ ክድን ክድን ታዲ ኣነ ሕጂ ዝከረኒ ሽዑ መይተ እየ ዘለኹ ኣነ ብገዛእ ማየ ታዲ ኣታ ወዲ ወልደ ወፃኢቱ ከምኡ ክትብል ዜን እኮ ክሞታ ደልየኒ። እእትው ተታኾስ ተታኾስ ዘይተፀበኾ ክሳብ ሕጂ ብዓይነይ ይረኣየኒ ናይ 44 እዝስ ጋንታ እዩ ንበይኑ ኢልና ንጨርቆሉ ነበርና። ክም ድገለ ጎበዝ ከምዚኣ ኢሉ ብእምኒ ተሃርመ መሲልኒ ንርኢ ተበልኮ ዘይተሃርመ ርኢ ተበልኮ ከምዚኣ ኢሉ ኮልቦዲሰሎ ንቕፅ ኢሉ ዝጎበዘ ካባና ከዓ ጎበዝ ዳርጋ በቲ እዋንትስ ኩንታል ዝኸውን ኣባቡ ሃብተ ሃብተ ትፈልጦ ኢኻ? ሃብተ። ፈልጦ፣ ፈልጦ። ሃብተ ሲ ክንዲ ሰብ ኢሉ ይፈጠረን፣ ክንዲ ገለ እዩ ዝኸውን። እዚ ሰብ እዚ ኸዓ ኣብተን ውግእ ዝለዓልን ዘይለዓልን ንብረት ኣልዒሉ ሸገርገር ሸገር ናብዚኣን ናብዚኣን ይዋናጨፍ ጽቡቕ ስለ ዝሰርሐ ክንረሃጽ ወዲእወን። ልክዕ ተታኺስና፣ ተታኺስና፣ ተታኺስና ከባቢ 4 ክንበጽሕ ከለና ሰብ ወዲኣ። ንኣሽቱ ኣግነት ነይረን ኣብኣ። ኣብተን ኣግነት ኣትዮም። ገሊኣ ስሪኣ ትቖርጽ። ገሊኣ ገለ ትገብር። ገሊኣ ገለ፣ ገሊኣ ባላንቲና ሰትያ። ባላንቲና ዝበሃል እዚ ናይ ርእሲ ሰትያ ኮኽ ሽዑ ምስ ሰትየቶ ክወርደላ ኣይክእልኒ። ኣው፣ ኣታ ባላንቲና ኣይትስተይዎ ገለ። ኮልበድ ይሰሎ መይታ ኩላ። ኣጋጣሚ ምሸት ኮይና ዘርኣይ ዝበሃል ኣሎ ሰይድሺ። እወ። ሬድዮ ኦፕሬተር እዩ ነይሩ። ከምዚኣ ኣቢሉ እዛ ሬድዮ ነዛ ምዝራብ ስኢኑ። መጨረሻ ክብል፣ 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 ክብል ኩላ ወዲቓ እያ። በዓል ኮማንድስ ወዲቖም እዮም። ተሰዊኡ ኣሎ ኮማንድስ ንብሎ ኣብርሃም ሰዊኡ። ሕጂ ኣብዚ 88 ተሰዊኡ። ንሱ እውን ወዲቑ። መን ኮይነን ኣለይቲ? እተን ኣዋልድ። እተን ሓንቲ ብራሾ ፍርቂ እዚኣ በዛ መኽደኒት ንህበን ነበርና፣ ንሰን ተዋናጨፍቲ ኮይነን ከምዚ ክብላ ጀሚረን። በቃ ቁምጠን ገይረን ካብዝን ናብዝን ንጎያ፣ ካብዝን ናብዝን ንጎያ። መጨረሻ መን ወድቕ? ኣባቦ። ንጸላኢ ናይ 500 ሜትሮ ፍልልይ ከማን የለን። ከባቢ 300 ሜትሮ ገለ እዩ። ኣብኣ ወድቕ። ከምዚኣ ኢሉ፣ ከምዚኣ ብል። ከተልዕሎ ኣይትኽእልን ኢኻ። ክትገድፎ ኣይትኽእልን ኢኻ። ክገድፎ ኣይከኣላ፣ ከልዕሎ ኣይከኣላ። መጨረሻ እንታይ ጋንታ እኮ ወዲቓ ኣላ ብሙላእ። ጋንታ እኮ ወዲቓ ኣላ። ግን ናቱ እታ ጋንታ ኣብ ወዲቓቶ ዘላ ተገብሲሳ እያ ዘላ። ገሊኣ ኣብ እምኒ፣ ገሊኣ ኣብ እልብ፣ ገሊኣ ኣብ ገለ፣ ገሊኣ ኣብ ገለ። መጨረሻ ንሕና ኣነን ካልኣየይን ንውጋእ፣ ገለገለ ብኡ ንመጽእ። እዚ ወዲ ከምዚኣ ኢሉ ካልእ መጺኡ ዘልዕሎ ሰብ የለን። ሰን ከልዕሎ ኣለወን፣ ከልዕሎ ኣይክእላን እየን። ከምዚኣ ኢለን ዲስካሽን ንገብራ። እንታይ ክንገብረልካ? እብልኦ። ኣይንገድፈካን ኢና፣ እንታይ ክንገብረልካ? ትገብራለይ ዶ? እብለን ሕጂ። እወ። ሽንቲ እንተልይክን መንዲል ኣጠልቂኽን ኣምጻለይ ይብለን። ርእየ። ውይ፣ ሕጂ ሃና ኣላ፣ ሰወትን ኣላ። ውይ፣ እንተረኺብናልካ ደኣ ደሓን ትብል። የለን ኖ፣ ሽንቲ ዘሎ እዩ። ካበይ ከተምጻሉ? ደሓን ኢላ ነዛ መንዲል ሕዝ ቢላ፣ ናይ ነገር ጓል ኣብዚኣ ኮፍ ኢላስ፣ ኣቢላስ ቁሩብ ትረኽበሉ፣ ቁሩብተይ። እንካበል ከይከደኣ፣ እንካበል ትብሎ ሕጂ ነታ መንዲል ጨቢጣ። ከምዚኣ ኢሉ መይቱ እዩ። ዘርግሕያ፣ ዘርግሕያ ትብላ ነታ መንዲል። ትዝርግሓ። ንገፍያ፣ ንግፍ፣ ኣብዚ ግበርለይ፣ ኣብዚኣ ገይራትሉ። እመን ኣይትመን፣ ዊዝን ሰከንድታት፣ ኣብ ውሽጢ ሰከንዲ፣ እዚ ወዲ እዚ ቋሕ ኢሉ። ኣብ ግዜ ገድሊ ዘይግበር ነገር ኣይነበረን። እንተ ጠሚኻ እንተ ጸሚእኻ ዘይብላዕ ክትበልዕ ኢኻ ትደናደን። እታ እንኮን ሓንትን ትኣምና ቦጅቦጅ ዓዲ ምስ ኣርሓቐት ዘይግበር ትገብር። እቲ ጽቡቕ ነገር ግን ኩሉ ብዋዛን ሰሓቕን እዩ ዝድምደም። ኣብ 81 ሲ መሰጋገሪ ናይ ሻድሻይ ወራር እያ ነይራ። ሕጂ ምግቢ ኣብቲ እዋን እቲ ኩለን ዓለም ኣንጻርና ኮይነን ብዓቕሙ እውን ኢንመሪ ኣንጻርና ኮይኑ ሱዳን ተዓጽያ እያ ነይራ እታ ምግቢ። ምግቢ ኣይነበረን። ከምዚ ዝበለካ ወዲ ብርጃ ኣርባዕተ ቅጫ ሓሙሽተ ቅጫ ኮይኑ። እንታይ እዩ ገይሩ መስለካ ሓደ በርሀ ዓንሰባ ንብሎ ወይ ከዓ በርሀ ሸገርገር ንብሎ ነይሩና። ዓቕሉ ምስ ጸበቦ ዝብላዕ ምስ ሰኣነ ገሪምዎ ነው። ዓዳይ ከኣ ኣሎ በዓል ቀብርኦት ገለመለ። ከይዱ ማይ ክወርድ ከሎ ለምለም ርእይዎ ኣብቲ ትሕቲ ዓዳይ ኩሉ መዓት፣ መዓት እዚ ሰዓሪ መዓሪ ኣቑጽልቲ። እዚ እንታይ ክብል ኢሉ? ነቲኦም ጥራይ ምእማኖም ኢሉ ትኽ ኢሉ እታ መስርዕ መጺኡ፣ ሳልሳይ መስርዕ እያ ትበሃል። ኣልጌኒ መጺኡ፣ "ሓምሊ ደኣ መሊኡ እንዲ ዘሎ ኣብዚ?" ኢልዎ። "እ?" ኢሎሞ። "ሓምሊ መሊኡ ኣሎ ኣብዚ።" "ዋእ፣ እወ። እንታይ ትብል? ኣበይ ኣሎ?" "እዚ ትሕቲ ዓዳይ ኣሎ። እዚ ኩሉ ትሕቲ ዓዳይ ዘሎ?" "እወ፣ እብላዕ እዩ?" "እወ፣ ብላዕ። ትፈልጦ?" "እወ፣ ፈልጦ። እንታይ ይበሃል?" ሸሸመነ። ሸሸመነ በሃል? እወ። ንዓ በል፣ ቀስ ኢልካ ሰብ ከይርእየኩም ክልተ ኮይንኩም ሓሚልኩም ኣምጽኡ ብልዎ። ከይዶም ሓሚሎም፣ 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 ሓሚሎም የምጽእዎ። ኣምጽእ ኣቢሎም ኮፍ። ካልእ መስርዕ ከይትርእዮም፣ እተን ካልእ ጋንታታት ከይርእዮም፣ ምኽንያቱ ክልተ ወርሒ ክበልዕዎ መታን ነቲ ስታይ። ተጠንቀቅ ከይትነግር ኢሎሞ። ቀርዲዶም፣ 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 ኣብዘን ኣርባዕተ ቅጫ እንድዮም ከእትዎ፣ ቀርዲዶም፣ ኣብኡ ጠዓሞን ቀርደትን ገለን ኣብሰልትን ፈትፈትን ኮይኖም ውዒሎም። መጨረሻ ጋንታ ጸዊዖማ፣ ኣባ መስርዕ ጸዊዖማ፣ ብልዒ ተባሂላ። እዋ፣ እዚ ተረኺቡ። በሊዓ፣ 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 በሊዓ። ሳዕሪኣ በሊዓ፣ ጸጊባ። ድፋዕ ውጻእ ተባሂሉ፣ ድፋዕ ወጺኡ። ድፋዕ ምስ ወጹ፣ እቶም ቀዳሞት ጠዓሞ ከባቢ ሰዓት 8 ከብዶም ጀሚርዎም። እቶም ዳሕረዎት ጠዓሞ 9፣ እቶም ተደረርቲ 10። እዛ ምልእቲ ኣሃዱ ነዘን ዘይብላዓ ስለ ዝበልዐት፣ ኩላ ውጽኣት ንውጽኣት ኮይና ምልእቲ ለይቲ ክትመላለስ ሓዲራ ከምዚ ኢላ። ኣኽር ካብቶም ኣሃዱ ክወድቁ ደልዮም። ማለትሲ ብሰንኪ ውጽኣት ክሞቱ ደልዮም። ክሞቱ ምስ ደለዩ ወሲድካ ሕክምና ናይ ቦጦሎኒ ተተሰኪምካ። እንታይ ደኣ ኮይኖም ሳልሳይ ጋንታታ? እንታይ ደኣ ረኺብዎም? ኣንታ በርሀ ሸገርገር እንድዩ ሸሸመነ ኢሉ ቆጽሊ ብሊዕዎም ስንህልካ ክሞቱ ደልዮም። ንሱ ንርእሱ ካብቶም ቀዳሞት ጠዓሞ ስለ ዝኾነ መይቲ እዩ ተሰሊቑ። ኢታ በርሀ ንበሎ ምሳና ደኣ እሞ እንታይ ክንብል እምበር ኣብ ዓድና ስብላዕ ነይሩ እዩ፣ እንድዒ እዚ እዩ ተጻቢእና እምበር እናበለ ጋንታ ጠፊኣ ነይራ ማለት እየ እዚኣ እዚ። ምንባር ምርጫ ናይ ነፍሲ ወከፍ ፍጡር እዩ። ምንባርካ ዝኾልፍ ሓይሊ ምስ ዝመጸካኸ እቲ ምርጫ እንታይ እዩ ክኸውን? እዚ እውን ነቲ ሓይሊ ምጽማምን ምጽዋርን ተወሳኺ ሓይሊ ኮይንዎ እዩ። እዚ ኩሉ ሽግርን መከራን፣ ጥሜትን ጽምእን፣ ስንክልናን መስዋእትን ሓደ ነገር ንምድላይ እዩ። ብናይ ሓባር ቃልሲ ነታ ቀዳመይቲ ምርጫ ምንባር፣ መሰልን መንነትን ንምርግጋጽ ኩሉ ነገራትካ ኣብ ሃረርታ ናጽነት ምውሓጥ። ኩሉ ግዜ እቲ ጥሜትሲ ምስ ጉዕዞ ከነተኣሳስሮ ጸኒሕና፣ ምስ ውግእ ከነተኣሳስሮ ጸኒሕና፣ ምስ ጽምኢ ከነተኣሳስሮ ጸኒሕና፣ ምስ ኩሎም፣ ምስ መውጋእቲ፣ ምስ መስዋእቲ፣ ምስዞም ኩሎም ነገራት እዚኣቶም ከነጠቓልሎ ከሎናስ እንታይ እቲ ዕላማ እንተልና፣ እቲ ራእይ መንገዲ ናጽነት እዩ። መንገዲ ናጽነት እዩ። ንመንገዲ ናጽነትሲ ተጋዳላይ ብምንታይ እሞ ዘይደለያ? ተጋዳላይ ንመንገዲ ናጽነት ብመስዋእቲ ደልይዋ፣ ብምስንካል ደልይዋ፣ ብመውጋእቲ ደልይዋ፣ ብጥሜት ደልይዋ፣ ብጽምኢ ደልይዋ፣ ብመሪር ጉዕዞ ደልይዋ፣ ብኹሉ። ምስ እዚ ኩሉ ከማንሲ ምስ ዝነበሮ ናይ ማሕበራዊ ኩነታት ኩሉ፣ ነዚ ኩሉ እዩ ደልዩ። ንምንታይ እንተልና እዚ ኩሉ ክንዛረበሉ ዝጸናሕና፣ እዛ ናጽነት እዚኣ ብምዕራብ ኬድካ፣ ብምብራቕ ኬድካ፣ ብሰሜን ኬድካ፣ ብደቡብ ኬድካ፣ ንዓኣ ከመይ ጌርካ ኣብ ኢድካ ተእትዋ?